መጻኢ ዕድል ኢራን ኣብ ጸጥታውን ወታደራውን ውሳነታት እስራኤል ዝተመርኮሰ ኮይኑ ይዝርከብ እንዳተባሃለ ኮይኑ ኣሜሪካ ካብ ወታደራዊ ስጉምቲ ኣብ ቁጠባዊ እገዳ እንዳተኮረት ኣብ ዘለትሉ እዋን እስራኤል ድማ ኣብ ልዕሊ ኢራን ወሳኒ ስጉምቲ ክወስድ ዘለኒ ኣብዚ ሕጂ ሰዓት እንዳበለት እያ ትርከብ። بخالي وجن دما أمريكا قبل على إيران متقعت المفتصام أب هندا وكيانس أب زركب كل في معسكرات أصوارات تدالو خمزة دما ساتلايت تشاينا قالي عنا اللوا نزون بزرزر حيزنا يلنا ካብ ኢራን ወጪ ዝበሃል ዘሎ ሓበሬታ ንእስራኤል ድቃስ ከም ዝኸለ ዝንገር ዘሎ ኮይኑ ብዛዕባ ዝምልከቱን ቀዳማይ ሚኒስተር ቤንያሚን ኔታንያሁ ናብ ኣሜሪካ ኣምሪሑ ምስ ፕሬዚደንት ሕብረት መንግስታት ኣሜሪካ ዶናልድ ጄ ትራምፕ ንኽዝትየሉ መደብ ሒዙ ከም ዘለውን ተገሊጹ ዘሎ ኢራን ኣብ ፋብሪካታት ሚሳኤላታ ብበዝሒ ሚሳኤላት ተፍርክ ከም ዘላውን ብሳተላይት ዝተሳኣሉ ምስልታት ዘረጋገጹ ኮይኖም ብፍላይ ድማ ኣብቶም ናይ ቅድሚ ሕጂ ብናይ ኣሜሪካን እስራኤልን ሓበራዊ መጥቃዕቲ ዝዓነው መኽዘናት ሚሳኤላት ትጽግኖምን ሚሳኤላት ብቁልጡፍን ብበዝሕን ፍሪ ከም ዘላን ዮም ጸብጻባት ማዕኸናት ዜና ዝሕብሩ ዘለው ኒውዮርክ ፖስት ውን ንሳተላይት ምስልታት ብምጥቃስ ኣብ ጥቃ ቴህራን ኣብ ዝርከብ ማእኸል ህዋ ሻሮድን ካልኦት ወታደራዊ ቦታታትን ሰፊሕ ንጥፈታት ህንጸት ይረአ ከም ዘሎ ዘረጋግጹ እዮም ክብል ዝጸብጸበ ኮይኑ እዞም ወታደራዊ ቦታታት ድማ ጽኑዕ ነዳዲ ወይ ድማ ሶሊድ ፊውል ንዝጥቀሙ ሚሳኤላት ንምፍራይ ዝጠቕሙ ቁልፊ ቦታታት ምዃኖም ተገሊጹ ዘሎ እዚ ሓበሬታ ዕላው ዝኾነ ድማ ፕሬዚደንት ሕብረት መንግስታት ኣሜሪካ ዶናልድ ጄ ትራምፕ ምስ ኢራን ጽቡቕ ዝርርብ ከም ዘካየደን ኢራን ኣብ ስምምዕ ኣዝያ ተገዳስነት ከም ዘለዋን ድሕሪ ምግላጹ ድሕሪ ሰዓታት ኣቢሉ እዩ ኢራን ምስ ኣሜሪካ ንኽትዘራረብ ድሌት ዋላ እኳ እንተሃለዋ ግን ከዓ ቀይሕ መስመርን እትብሎም ኒኩለሳዊ ኣጽዋር ንኽትውንን ክገብርዋ ይኽእሉ እዮም ተባሂሎም ብኣሜሪካን እስራኤል ከም ናይ ህልውና ጉዳይ ዝረኣይ ጉዳይ ምፍራይ ዩራኒየም ብዝምልከት ሕጂ እውን እንተኾነ ኣብ ዝሃወቶ መብርሂ ሙሉእ ብምሉእ ደው ክትብል ከም ዘይትደሊ ግልጽ ምግባራ ዝፍለጥ ኮይኑ እዚ ጉዳይ ሕማም ርእሲ ዝኾነ እስራኤል ድማ ብዛዕባ እዚ ጉዳይ ምስ ፕሬዚደንት ሕብረት መንግስታት ኣሜሪካ ዶናልድ ጄ ትራምፕ ንምዝታይ ቀዳማይ ሚኒስተር እስራኤል ቤንያሚን ኔታንያሁ ዝርከበሉ እስራኤል ጽባሕ ረቡዕ ናብ ኣሜሪካ ንኽብገስ ትጽቢት ዝግበረሉ ካብዚ ብተወሳኺ ቀዳማይ ሚኒስተር እስራኤል ቤንያሚን ኔታንያሁ ምስ ፕሬዚደንት ኣሜሪካ ዶናልድ ጄ ትራምፕ ብምርኻብ ብዛዕባ ኣብ መንጎ ዋሽንግተንን ቴህራን ዝካየድ ዘሎ ኒኩለሳዊ ድርድር ክዝትዩ ምዃኖም ተገሊጹ ዘሎ ብመሰረት ጸብጻብ ኤጀንሲ ኣናዶሉ ቱርክ ውን እዚ ርክብ ኣሜሪካን ኢራንን ነቲ ኣብ ዕማን ዝጀመሮ ዝርርብ ብተዘዋዋሪ መንገዲ ይቕጽልኦ ከም ዘለዋ ይግለጸሉ ዘለዋን ኮይኑ እዚ ድማ ብፍላይ እስራኤል ኢራን ነትድርድር ግዜን መቕታልያ ትጥቀመሉ ዘላ ምስልታት ሳተላይት ከም ዘርእይውን ናይ ሚሳኤላት ምህርታ ኣዝዩ ከም ዝወሰኸን ኒኩለሳዊ ቦታታት ውን ብንጹር ይሰርሑ ከም ዘለውን ብምዃኑ እዚ ናይ ሰላም ዝርርብ ዝብል ወረ ኢራን ግዜን መቕታልን ኣጽዋራታን ንምሕባን እያ ትጥቀመሉ ዘላ ስለዚ ምስ ኣሜሪካ ኮይና ንሓንሳብን ሓዋር ነቲ ስራሕ ክንውድኦ ኣለና ዝብል መርገጺ ከም ዘለዋ እዩ ኣብ ጸብጻብ ወስፊሩ ዘሎ ቀዳማይ ሚኒስተር ቤንያሚን ኔታንያሁ ፕሬዚደንት ኣሜሪካ ዶናልድ ጄ ትራምፕ እስራኤል ብዛዕባ ዝቐረበ ስምምዕ ኣሜሪካን ኢራንን ብዝምልከት ዘለዋ መርገጽን ስኽፍታታትን ብንጹር ንኽገልጸሉ ተጽቢት ዝግበር እስራኤል ብዛዕባ እቲ ጉዳይ ደጊማ ከም ዝገለጸቶውን ኒኩለሳዊ ፕሮግራም ኢራን ሙሉእ ብምሉእ ደው ዘየብል ስምምዕ ንጸጥታት ዞባ ኣብ ሓደጋ ዘእትው ምዃኑ እቲ ፕሬዚደንት ማለት እውን ዶናልድ ትራምፕ ክፈልጥ ይግባእ ክትብል ያገሊጻ ዘላ ፕሬዚደንት ዶናልድ ትራምፕ ነቲ ኣብ ቀረባ እዋን ምስ ኢራን ዝተኻየደ ቀዳማይ ዙርያ ዝርርብ ጽቡቕ ክብል ገሊጹዎ ዋላ እኳ እንተነበረ እስራኤል ግን በቲ ካብ ሳተላይት ዝተወሰደ ምስሊ ከም ዝተሰናበደት ዝግለጸላ ዘሎ ብዚ ዝተለዓለውን እስራኤል ሌትስ ፊኒሽ ዘ ጆብ ነቲ ስራሕ ንወዳእ እንዳበለት ትርከብ ኮይና ኔታንያሁ ብቅድሚ ትማሊ ኣብ ዝሃቦ መግለጽ እውን ኣሜሪካ ንኢራን ብፍጹም ክትኣምና የብላን ኢራን ብተሓደ ወገን እንዳተዛተየት ብትኻልእ ወገን ድማ ንዘይተርፈና ከቢድ ዕንወት ኣጽዋር እንዳኣከበት እያ ክብል ዝገለጸ ኮይኑ ብዛዕባ እዚ ጉዳይ ንምዝታይውን ጽባሕ ረቡዕ ናብ ጻዕዳ ቤተ መንግስቲ ማለት እውን ናብ ዋይት ሃውስ ከም ዘምርሕ ተገሊጹ ዘሎ ኣብዚ ሕጂ እዋን እስራኤል ንፕሬዚደንት ሕብረት መንግስታት ኣሜሪካ ዶናልድ ጄ ትራምፕ ምስ ኢራን ዝገብሮ ዘሎ ዘተ ደው ንኸብሎን ወታደራዊ ስጉምቲ ንኽወስድን እንዳተማሕፀነት ከም እትርከቡን ተገሊጹ ዘሎ ሰበስልጣን ምክልኻል እስራኤል ኣብ ዝቐረባ እዋን ንመዛንኦም ኣሜሪካ ኣብ ዝሃቦ መግለፂ እውን ፕሮግራም ባላስቲክ ሚሳኤል ኢራን ንህላወና ስጋኣት ምዃኑን ኣድላይ እንተኾይኑ ድማ እስራኤል ብሓደ ወገን ክትሰርሕ ድልውቲ ምዃናን እዮም ገሊጾም ዘለው መሰረት ምንጭታት ጸጥታውን እስራኤል ዓቕሚ ሚሳኤላት ትሕተ ቅርጽን ምፍራይን ኢራን
ንምፍራስ حسبنا يعلما لكن حدقون يا زبالت كوينا وتدراو سبب سلطان إسرائيل ون نتمدب زحجزو وسنت بوتات سرحيتا وأمر سفيرة مالو كبليو التمنش قاليت زلو إيران هلا وإسرائيل أو حدا جازو درجة استراتيجية وسرعة تصور كتعطى كم زي تفكد بعمق تزسمور لخوينهم حدا بعال سلطان مكل خالد ما إذا حج زلهم أب تحت قرص مسائلات إيران رئيس فعيت نمبصحن أب العل إسرائيل نجربا بتي هاجرات نزفت سمنتوف سجاتات نمو قادن تاريخاوي عدل كبلي قاليت واو إذا خمزيل كله منيستر قديات وصاي إيران عباس عراقجين هاجراو كونغرس بوليس وصاي التهاجر أبزهو مجلس دما بزي كم زرراب كالا أمارات يلن بمبال أبوان زررب أمريكان إيران نوكلت أمريكا كم زناغرو ميقالي تزرلو منقستاو معخانات زينا إيران تمال قدام أب عمان أمونغو إيران أمريكان زتخيد زررب نغزيو كم زتزازم زفلت أخوينن منيستر قديات وصاي إيران عباس عراقجي أبزس معو مدر دما بزعبان نيكولاساو بروغرام إيران زخونة حطون سخفتاتاتن كنملسينا كبلوني قاليتو المنستر قدات وصا وسيخو مسلو حسنتنا خبرنا نزخونه سب عين حتى تنزلنا ببال مسلنا خبر ندلينا كبلون زغلص خوينو هاغور ايران ابز حلف عامت ورح سنه مس اسرائيل ابز كايدتوني 12 معالطات كوينات اب العل تكالات نيكولر نزتفصمه دبداب دما فلطت ببومباتات ايطفنيو كبلي قاليتو سب سلطان هاغراو ايجنسي اتوميك ساعات نابت مسالت ياخو بصحو زخول لخونات بزملكت كزارب كله دما نحلاف اتتكال قرم مبصحو كمالو زلوم كرم خونتات كم زلو نغيروي مخنياتو دما ناي دحننتن صطتان غدايات سلازلو زي تفنجرو بومباتات አለው እየም ክንሰማ ማዓሉ ዝግባና ጉዳያቱን አለው እየም ሽዑ እትምርመራ ክካየድ ይኽእልዩ ክብል ይገልጹ ንተግባራት ፕሬዝዳንት አሜሪካ ዶናልድ ትራምፕ ድማ ናብ ሕግ ጫካ ዝመልስ እዩ ክብል ዝገለጸው እቲ ሚኒስትር ጉዳያት ወጻኢ ካብ ዘስነ ሞገት ብምጋስ ሓያል ሰብ ድልየቱ ኣብ ልዕሊ ካልኦት ይጽዕን ክብሉን ይገልጹ እቲ ሚኒስትር ጉዳያት ወጻኢ ወሲኹ ኣብ ሕግ ጫካ ድኹማት ይርገጹ ሓያላት ድማ ብህይወት ይተርፉ ስለዚ ኢና ድማ ካብ ምሕያል ወጻኢ ካለ ኣማራጽ ዘይብልና ክብሉን ይገልጹ ዘሎ ካብዚ ብተወሳኺ ሚኒስትር ጉዳያት ወጻኢ ኢራን ዓባስ አራግቺ ኣብ መኽፈት መድረኽ አልጀዚራ ተረኺቡ ኣብ ዘስምዖ ዘረባ እቲ ኣብ ጋዛ ብእስራኤል ዝተፈጸመ ግፍዕታት ዋጋ ሰብኣዊ ክሳራታቱ ንሕልና ደቂ ሰባት ዘቁስል ንልብታት እስላማዊ ዓለም ድማ ከፊቱ ዝተርበዐዩ ክብል ገሊጹ ዝነበረ ኮይኑ እዚ ድማ ወጥር ዘን ሃገራት ሰማይ ዓሪጉ ከም ዘሎ ኣጉሊሁ ዘርእዩ ንኽበሃል ገይርዎ እዩ إذا خمديلو كله أمريكا قبل على إيران متقعت نمفتصام أب هندا وكانت زركب كل في معسكرات أصوار تدالو كم زلاد ما ساتلايت تشاينا قال عين الله التي وتدرو مدلوات أب زقصلو لزلوان حنتي كروز ميسايل عناويت مركب أودب ديوغو غارشيا دو كم زبلت كاو ميزار فيجن زت رخبه مثل زحبر كوينو إذا أرلي بيرك زعينتا عناويت مركب دما زمناويت مركب وقع حيل بحري أمريكا خوينا إيجز زتبهال سرعات وقع حيالاتني أير مكل خال ميسايلاتن توم ها كروز ميسايلاتن زتعاتقت مخاناون يزغلس كابز بتوسطخي اتا مركب انصار سغاتا تاير بحر ميسايلاتن سرحيتاتن مكيار بزح تراتات مصوات عقمي زلوا خوينا زتندفت مخاناون يزنغرلا إذا خمزيلو كله استراتيجيكا وسان إسرائيل نآيات الله علي خامنئي نمقلايدو وي سرعات إيران نمقيار زبل حتى ونندات على خوينو أمونغو أمريكان إيرانون زلو وطادرون دبلوماسياون نتفنان أبزل عالت أرزو أبزبس حالو زلوان إسرائيل دما نمساي عيشاناي تزوبازو وسن وسان مرجع أقاتي موامهلاو إذنقر الله زلو أبزوانون قد إيران أمونغو خلتقاند استراتيجيتات تتحيزو زركب كينو اتقدام يماراتي نمنفساو مرح إيران آيات الله علي خامنئي علامة مقبار انتخوان التعلمة دما نتي لعلواي مرحي بملاي أب لعلو تمرارها إيران سنبادن بادنة المفتار زي تحاسب خوينو أبز دما ولا كامينين تتاليو أب إيران زركب هايمانة وسرعة الإسلاموي حالوا سورا إيران كالي تكأب مسيام سلطانهم كقصولو تخولو كم زلو إزقلس اتخالاي أب إيران تتحيز زلو كند استراتيجي دما مسرتاو لو تسرعة تلو ريجيم تشينج خوينو إذا كالاين زخبرين أمارات دما نتي أب إيران 45 عامتات زيتان هايمانة وسرعات ملؤ بملؤ مفراس زبليو اتي علامة دما ناي حزب إيران ناي ناصرነት ድሌት ምድጋፍን እትስርዓት ካብ መሰረታቱ ንሙዳቅን ኮይኑ በዚ ድማ ንሰላም ዓለም ስጋት ዘይኮነ ሓድሽ መንግስቲ ንሙቃም ምድፋእ ዝብል ውጥን ብእስራኤል ወገን ከም ዘሎ ይዝግለጽ ዘሎ እዚ ስጉምቲ ድማ ሰፊሕ ዘባው ውግእ ክፈጠር ስለ ዝኽእል ሩኡይ ወታደራዊ ምድላው ዝሓትት ይዝኸውን ኣብዚ እዋን ውን ኣሜሪካ ካብ ቀጥታዊ ኩናት ኣብ ቁጠባዊ እገዳ እንዳተቆረት ትርከብ ኮይና እስራኤል ድማ ነቲ ኒኩለሳዊ ስጋት ንሓንሳብን ሓዋርን ንምውጋድ
ወሳኒ ስጉምቲ ክወስዳልኒ ኣብ ዝብል መርገፂኣ ትርከብ ንዝውን እዩ መጻኢ ዕድል ኢራን ኣብ ጸጥታውን ወታደራውን ውሳነታት እስራኤል ዝተመርኮሰ ኮይኑ ዝርከብ እንዳተባሃለሉ ዘሎ